ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ብሓንቲ ኣገዳሲት ኣርእስቲ ንኹልና ተዕብየና ዝበልኳ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና መን እዩ ቅድም ክፍቀር ዝግብኦ? ሓውና ድዩ? ሓፍትና ድያ? ዓርክና ድያ? መሓዛና ድዩ? ስድራና ድዮም? መን እዩ እቲ ቅድም ፍቕሪ ክወሃቦ ዝግባእ? ብዙሕ ግዜ ኣብ ሕብረተሰብና ንኹሉ ከነፍቅር ከም ዘለና ሰሚዕናዮ ኢና። ንሰበይትና ብኸመይ ከነፍቅር ኣለና፣ ንኣሕዋትና እንታይ ዓይነት ፍቕሪ ክንህቦም ኣለና፣ ንጎረባብትና እንታይ ዓይነት ፍቕሪ ክንህብ ኣለና፣ ኩሉ ሰሚዕናዮ ኢና። ዘይሰማዕናዮ ኣርእስቲ እንተሎ ሓደ ኣርእስቲ እዩ ዘሎ። እታ ሕቶ ክምልሰልኩም፣ ቅድም ኣምላኽ እዩ ክፍቀር ዘለዎ። ሃይማኖታውያን ስለ ዝኾንና ኩልና ቅድም ኣብ ክርስትና ቀዳማይ ንኣምላኽካ ብምሉእ ሓይልኻ፣ ብምሉእ ልብኻ፣ ብኩሉ እንትናኻ ንኣምላኽ ኣፍቅሮ። ድሕሪኡ ግን ንብጻይካ ንጎረቤትካ ከም ነፍስኻ ኣፍቅር እያ ትብል እታ ሕጊ፣ እታ ትእዛዝ። እዚአን እተን ክልተ ዓበይቲ ትእዛዛት ክርስቶስ ዝሃበና። ንብጻይካ ከም ነፍስኻ። ስለዚ ነፍስኻ ክትፍቀር ከም ዘለዋ ክርስቶስ እውን ጠቒስዋ ኣሎ። ዘይተምሃርናዮ ኣብ ህይወትና እንተለኻ ነፍስኻ ምፍቃር። ነፍስና ከመይ ጌርና ነፍቅራ? ብኸመይ እዩ ነፍስና ዝፍቀር? ብዙሕ ግዜ ኣይንሰምዖን ኢና እዚ ሰብ እዚ። ንሰባት ከመይ ተፍቅር፣ ነገራት ብኸመይ ትኽእል እንተዘይኮይኑ ነፍስና በየን መንገዲ ንፈትዋን ምስ ነፍስና ብኸመይ ኣብ ፍቕሪ ንኣቱ ሰሚዕናዮ ብዙሕ ኣይንፈልጥን ኢና፣ ብዙሕ እውን ኣይዝረብን እዩ። ምኽንያቱ ነፍስኻ ምፍታው ሕማቕ ነገር፣ ፈታዊ ነፍሱ፣ ምስ ነፍሱ ዝፈቱ፣ ነፍሱ ዘጸብቕ ሕማቕ ነገር እምበር ጽቡቕ ነገር ኣይኮነን። እቲ ሓቂ ኸኣ ነፍሱ ዘይፈቱ ሰብ ንካልእ ሰብ ክፈቱ፣ ነፍሱ ዘየፍቅር ሰብ ንኻልእ ከፍቅር ኣይክእልን እዩ። ሓሶት ጥራይ እዩ ዝኸውን። ስለዚ ሎሚ ብኸመይ ንነፍስና ነፍቅራ፣ ብኸመይ ኣብ ፍቕሪ ምስ ነፍስና ንኣቱ ክንርኢ ኢና እሞ ቀጥታ ኣብታ ትምህርቲ ክወስደኩም። እምበኣር ናይ ሎሚ ኣርእስቲ ትምህርትና How to Love Yourself, A Guide to Self Love፣ ብኸመይ ነፍስና ነፍቅር ወይ ከዓ መምርሒ ወይ ሓበሬታ ነፍስና ንምፍቃር ክጠቕመና ዝብል ዝበልኩ ኣርእስቲ እያ እሞ ቀጥታ ኣብታ ትምህርቲ ክኣቱ። ቀዳመይቲ፣ you must love you. Yeah, I'm talking to you፣ ንዓኻ ወይ ንዓኺ። ነፍስና ግድን ከነፍቅራ ኣለና። ንኻልኦት ከነፍቅሮም ከም ግዴታ ዘለና ነፍስና ከነፍቅራ ኣለና። Why? You're absolutely the most important person in your life. ኣብ ህይወትና ወይ ኣብ ህይወትካ ወይ ኣብ ህይወትኪ እቲ ቀዳማይ ኣገዳሲ ፍጥረት፣ እታ ኣገዳሲት ፍጥረት ወይ ኣገዳሲ ክኸውን ዘለዎ ንሕና ባዕልና ኢና። ካልእ ሰብ ክኾነልና የብሉን። ደቅና ክኾኑ የብሎምን፣ በዓልቲ ቤትና ክትከውን የብላን፣ ዓርክና ክኸውን የብሉን፣ ሓውና ሓፍትና ክኸውን የብሉን፣ ኣቦና ኣዴና ክኸውን የብሉን። ቀዳማይ ኣገዳሲ ነፍስና መን ክኸውን ኣሎ? ንሕና። We are responsible for that. እዚኣ እታ ቀዳመይቲ መበገሲት። ነዚኣ እንድሕር ሒዝና ኢና ንኹሉ ክንህብ ንኽእል። ኣብ ውሽጡ ዘይብሉሲ ንኻልእ እውን ክህብ እኳ ኣይክእልን እዩ። ፍቕሪ ዘይብሉ ፍቕሪ ክልግስ ኣይክእልን። ስለዚ ፍቕሪ ኣብ ውሽጥና ይሃልወና፣ ካብ ውሽጥና ኢኻ ንደገ ክወፅእ ዝኽእል። ናምበር ዋን፣ እዚኣ ኩሉ ግዜ ክንዝክራ ኣለና። ነፍስና ምፍቃር ሓላፍነትና ምዃኑ ጌጋ ከም ዘይኮነ። The less you love, listen to and understand yourself, the more confused and frustrating your life will be. ንነፍስና ዝወሓደ ፍቕሪ ንህባ እንተለና፣ ውሑድ ጽን ንብላ እንተለና፣ ከምኡ እውን ርድኢት ብዛዕባ ነፍስና ዝወሓደ ክህልወና ከሎ፣ ኩሉ ግዜ ኮንፊውዝድ ወይ ከዓ ድንግርግር ዝበለ ኣተሓሳስባ፣ ጭንቀት ዘለና፣ ሕርቃን ዘለና እምበር ፍቕሪ ዘለና ኣይንኸውን ኢና። ህይወትና ድማ ብድንግርግርን ኮንፊውዥንን ፍራስትሬሽን ዝተመልአ እምበር ብሓጎስ ዝተመልአ ኣይከውን እዩ። ስለዚ ቀዳማይ you have to understand, to listen and to love yourself. ነፍስና ክንፈቱ፣ ክንሰምዕ፣ ጽን ኢልና ነፍስና ክንሰምዓ ክንክእል ኣለና፣ ምስ ነፍስና ክንዕልል ኣለና፣ ከምኡ ድማ ነፍስና ክንርድኣ፣ ክንርድኣላን ክንክእል ኣለና። ካልእ ሰብ ክርድኣና ንደሊ ኢና እኮ፣ ንነፍስና ግን ቀዳሞት ንሕና ኢና ክንርድኣላ ዘለና ሽግራ። ስለዚ ኩሉ ግዜ ናይ ነፍስና ቲፌዞ፣ ናይ ነፍስና ደገፍቲ ንሕና ክንከውን ኣለና። It is not that easy to love yourself. ንሰባት ምፍቃር ይቐልል ካብ ነፍስኻ ምፍቃር። ምኽንያቱ ኣይተምሃርናዮን ኣብቲ ናትና ኣተዓባብያ እውን ኣይነበረን። ስለዚ ነፍስኻ ምፍቃር ከም ሕማቕ ነገር ስለ ዝኾነ ኣይለመድናዮን፣ ክንገብሮ እውን ብዙሕ ኣይንግደድን ኢና። So ክንርኢ ኢና ሎሚ ብኸመይ ነፍስና ከነፍቅራ ክንለማመድ ከም ንኽእል። ቀዳማይ፣ how can you love you? ብኸመይ ነፍስኻ ወይ ነፍስኺ ምፍቃር ከተፍቅር ወይ ክትፈቱ ትኽእል ወይ ትኽእሊ? ቀዳመይ፣ think of someone in your life that you love and respect። መጀመርያ ንሕና ንፈትዎን ነድንቖን ነኽብሮን ሰብ እስከ ንሕሰብ። ቁሩብ ግዜ ወሲድና ንሕሰብ። ንዓኹም እያ እታ ሕቶ። ኩልና ንሕሰብ። ንፈትዎ ሰብ ቀዳማይ ስእሊ ናቱ ንግበር። ነዚ ሰብ እዚ እንታይ ኢና ንገብሮ? ኩሉ ግዜ ክንርድኦ ንደሊ፣ ክንሕግዞ ንደሊ፣ እንተበዲልና ወይ ተበዲልና ይቕረታ ክንሓቶ ንደሊ፣ እንተ ደኺሙ ከነጸናንዖ፣ እንተ ዝሒሉ ብትዕግስቲ ክንጽበዮ፣ ኩሉ ነገር እሱ እዩ ማለት ፍቕሪ ማለት። ሕጂ ልክዕ እታ ንገብሮ ዘለና ንዑ ግምጥል ኣቢልና ናብ ነብስና ነምጽኣያ። እዚ ንፈትዎ ሰብ ንሕና ንግበራ፣ ነብስና ንሕና ንኹን ኣብኣ። እንታይ ማለት እዩ? We have to be kind, patient, forgiving። ንነብስና እውን ርህሩሃት ክንኮና ኣለና፣ ክንሰምዓ ክንክእል ኣለና፣ ትዕግስቲ ክህልወና ክኽእል ኣሎ፣ ይቕረ ክንብለላ ክንክእል ኣለና ንዝገበረቶ ጌጋታት እውን። ኩሉ ግዜ ጅሆ ክንሕዛ የብልናን። So how to ways to love you፣ ብኸመይ ኢኻ ኸ ነብስኻ ተፍቅሮ? እንታይ ኢኻ ክትገብር ዘለካ? ንተፍቅሮ ሰብ ኣካላቱ ክከናኸን ትደልዮ፣ ጽቡቕ ነብሲ ክህልዎ፣ ጥዕንኡ ጽቡቕ ክኸውን ትደልዮ፣ ጽቡቕ ክምገብ ትደልዮ፣ ጽቡቕ ክኽደን ትደልዮ፣ ኩሉ ግዜ ስሩዕ ስፖርት ገይሩ ብጥዕና ክነብር ትደልዮ፣ ምስኡ ክጻወት፣ ንሱ ክጻወት ክዘናጋዕ ትደልዮ። ካብ ሕማቓት ሰባት፣ ካብ ሕማቕ ከባቢ፣ ካብ መርዛም ከባቢ ክእለ፣ ከምኡ ድማ ምስ ነብሱ ኩሉ ግዜ ጽቡቕ ዝኾነ ዝምድና ክህልዎ ንደሊ። ስለምንታይ ነዚ ኩሉ ነቶም ፈተውትና ንገብሮ ንነብስና ከ ዘይንደልዮ? ንኣብነት ዝወለደ ሰብ ንወዱ ከምኡ ይደሊ ኩሉ ግዜ፣ ወይ ንጓሉ ከምኡ ይደሊ። ስለምንታይ እዚ ጽቡቕ እዚ ንነብስና ዘይንደልዮ? ነብስና እኹል ፍቕሪ ስለ ዘይብልና ጥራይ እዩ። ነብስና ኣጸቢቕና ነፍቅራ እንተኾይንና፣ ኩሉ ጽቡቕ ነገር ነቶም ንኻልኦት ንፈትዎም ንገብሮ፣ ንነብስና እውን ምደለናዮ። ጥዑይ መግቢ ኣይንምግባን። Why? There's no reason። ኣብ ከባቢና ጥዑይ መግቢ ከጥዕያ ዝኽእል ንነብስና፣ ንልብና ከሕምማ ዝኽእል፣ ስለምንታይ ንልብና ኣልኮል ዘሕምማ እንተኾይኑ ኣልኮል ንባ? ስለምንታይ ሽጋራ ዝሕሞ እንተኾይኑ ልብና ሽጋራ ንቦ? መብዛሕትኡ ሰብ ዋላ እቲ ወልፊ ዘለዎ ናይ ዝኾነ ይኹን ወዱ ወይ ጓሉ ከምኡ ክገብር ኣይደልን እዩ። Why? We love others more than we do ourselves። ንካልኦት ዘለና ፍቕሪ ይዓቢ ካብ ንነብስና ዘለና ፍቕሪ። ብዙሕ ግዜ ሰባት ንነብሶም ሕማቕ ክገብሩ ክንገብር ቅሩባት ኢና። ናብ ሰባት ናብቶም ንፈትዎም ነገር ግን ክንገብር ኣይንደልን ኢና። ነብስና ግን ልክዕ ከምቶም ካልኦት ኢና ክንፈትዋ ዝግብኣና። ከምቶም ንፈትዎም ሰባት ኩሉ ነገር ንከላኸለሎም፣ ነብስና እውን ገለ ካብኦም ክትኮን ኣለዋ። ስለዚ ክንከናኸና ኩሉ ዝግባእ ክንገብረላ ኣለና። ዝጎድኣ ዘበለ ክንኣልየላ ክንክእል ኣለና። እዚ ኢኻ ሰልፍ ላቭ ዝበሃል። ነብስኻ ምፍቃር ማለት ብኣፍካ ኣይኮነን። I love you ነብሰይ፣ you are my best, I love you ብኣፍካ ምባል ኣይኮነን፣ ብግብሪ። ነቶም ካልኦት ሰባት እውን እኮ ብኣፍ ጥራይ ኣይደልዩን እዮም፣ ንሶም ብግብሪ እዮም ዝደልዩ። ክትመኽሮም፣ ሕማቕ እዩ እዚ፣ እዚ ኣይትግበሩ፣ ኣብዚ ትኺዲ፣ እዚ ሕማቕ እዩ፣ እዚ ክጎድኣኪ እዩ። ነብስና ከምኡ ክንብላ ኣለና። ጥዑይ መግቢ ብልዒ፣ እኹል ድቃስ ውሰዲ፣ እኹል ዝኾነ ምዝንጋዕ ይሃሉኺ፣ ጽቡቕ ተኸደኒ፣ ደስ ዝብለኪ ተኸደኒ፣ ኣብ ደስ ዝበለካ ኺድ፣ ጽቡቕ ነገር ንዓኻ እውን ይምልከተካ ኢልና ንነብስና እውን ጽቡቕ ነገር ክንህባ ክንብገስ ኣለና። And this is how we love ourselves። ብኸምዚ ኢና ነብስና ነፍቅራ ክንፈልጥ ንኽእል ማለት እዩ። እዚኣ ሓንቲ። ንቐጽል። ቁጽሪ 3፣ find and open your heart። ቅድም ልብና ንርከባ፣ ድሕሪኡ ድማ ግልፂ ኮይና ምስ ልብና ምስ ውሽጥና ንዛረብ። እንታይ እዩ እዚ? Ask yourself this question። እዚኣ ሕቶ እዚኣ ንዓኻ ወይ ንዓኺ እየ ዝሓተኩም ዘለኹ። Do you love yourself? ነብስኻ ተፍቅራ ዶ? ወይ ነብስኺ ተፍቅርያ ዶ? እዚኣ ሕቶ ንነፍሲ ወከፍኩም እያ። ነብስኹም ተፍቅርዋ ዶ? እታ መልሲ ዋላ ጠጠው ኣቢልኩም ክትሓስቡላ ክትክእሉ ኣለኩም። Accepting your flaws and faults is one thing, but loving a person with your flaws, thoughts, emotions, mistakes is a higher level of self-love. ጌጋታትና፣ ጉድለታትና፣ ድኻምነታትና ቀደም ዝገበርናዮ ክንቅበሎ ኣለና እንዲና ንብል። እቲ ኩሉ ድኹም ጎንና ክንቅበሎ ኣለና። ንሱ ህይወትና፣ ንሱ ክፋል ናይ ህይወትና እዩ። ጉድለታትካን ድኻምነታትካን ውድቀታትካን ምቕባል ሓደ ነገር እዩ። ልክዕ ከምዚ ናትካ ጉድለታትን ድኻምነታትን ጸገማትን ውድቀታትን ንዘለዎ ሰብ ካብ ማንም ንላዕሊ ሓቒፍካ ምፍቃርን ምፍታው ግን እቲ ዝለዓለ ጥርዚ ናይ ሰልፍ ላቭ ዝበሃል እዚ እዩ። እቲ ዝለዓለ ጥርዚ ፍቕሪ ናይ ነፍስኻ ማለት እዚ እዩ። ኩሉ እቲ ድኻምነታት ናትና፣ ኩሉ እቲ ዘጋጠመና ጸገማት፣ ውድቀታት፣ ሽግራት፣ ኩሉ እናፈለጥና ንነፍስና ግን ሕቑፍ ኣቢልና ክንሓቑፋን ክንፈትዋን ከነፍቅራን ከለና ዝለዓለ ጥርዚ ናይ ነፍሲ ምፍታው፣ ነፍሰ ምፍታው ሕጂ ኔጌቲቭ ዝኾነ ወይ ሓደ ኣሉታዊ ርድኢት እዩ ዘለና። ነፍስኻ ምፍቃር ግን ገበን ኣይኮነን። ወላ ኣብቲ ቅዱስ መጽሓፍ እውን ንብጻይካ፣ ንጎረቤትካ፣ ንዓርክኻ ከም ነፍስኻ ኣፍቅሮም። ነፍስና ከነፍቅር ከም ዘለና ከም ትሑዝ እዩ ወሲድዎ ኣምላኽ። ምኽንያቱ ብኣርኣያ ስላሴ ዝተፈጠርካ ኢኻ፣ ነፍስኻ ከተፍቅራን ክትከናኸነን ኣለካ እዩ ብግዲ። And that's exactly what we need to do. ስለዚ እንታይ ክንገብር ኣለና? ነቲ ኩሉ ጸገማት ናትና ምስ ኩሉ ጸገማትና ተቐቢልና ሕድገታት ምቕባላን ሕድገታት ምግባርን ጥራይ ዘይኮነስ ከነፍቅራ ክንክእል ኣለና። So እንታይ ክንገብር ኣለና? Discover your life story from childhood until now. ውሽጢ ኣቲና ካብ ንእስነትና ጀሚርና ንርኣዮ ህይወትና። እቲ ኣብ ውሽጥና ዘሎ ንሰብ ዘይገለጽናዮ ድዩ? ኣብ ውሽጥና ዘሎ ጌጋታት፣ ውድቀታት፣ ዘሕፍር እንደገበርናዮ፣ ዘጸይፈና፣ ዘጣዕሰና፣ ዘህጉህየና፣ ዘሕዝነና ኩሉ ዓይነት ጌጋታት ኩሉ ኣብ ውሽጢ ኮይና ንሕሰቦ። ኩሉ በብሓደ ንርኣዮ፣ ፍሕርሕር ኣቢልና ንርኣዮ። ስለምንታይ ከም ኣጋጢሙ እቲ ምኽንያታት ክንፈልጦ ንፈትን። ስለምንታይ እየ ኣነ ኣብቲ ግዜ እቲ ነዚ ክገብሮ ኣብ ከምዚ ክኸይድ በቂዐ ወይ ወሲነ? ምናልባት ብዝተፈላለዩ ነገራት ኣብቲ ከባቢ እቲ ጽቡቕ ዝኾነ ኣፍልጦ፣ ጽቡቕ ዝኾነ ርድኢት፣ ጽቡቕ ዝኾነ መዕበያ፣ ጽቡቕ ዝኾነ መምርሒ ስለ ዘይነበረና እዩ ክኸውን ዝኽእል። ንፈትሾ። ኣብቲ ቦታ እቲ ነቲ ዝወሰናዮ ውሳነ ንኽንወስድሲ ከምዚ ናይ ሎሚ ኣፍልጦ እንተዝነብረና ምገበርናዮ ዶ? ብርግጽ ኣይምገበርናዮን። ምኽንያቱ ዘሕርቐናን ዘጣዕሰናን ዘሎ ኣፍልጦና ሰፊሕ ስለ ዘይነበረ ኢና ተጋጊና። ብስምዒት ስለ ዝተደረኽና ክኸውን ይኽእል፣ ሰባት ኣታሊሎምና ክኾኑ ይኽእሉ፣ ዝተፈላለዩ ምኽንያታት። ነፍስና ነዚ ምኽንያታት ወሲድና ነፍስና እናጸላእና፣ ነዚ ክፋል ናይ ህይወትና እናሓባእና፣ ካብ ነፍስና እናሃደምና ክንነብር ግን ጽቡቕ ውሳነ ኣይኮነን። ዘዕውተናን ዘሕጉሰናን ከኣ ኣይኮነን። እንታይ ክንገብር ኣለና? ብግልጺ ገጢምና ምስኡ ተዋጊእና ክንስዕሮ፣ ንነፍስና ኸኣ ኩሉ ጉድለታታ ተቐቢልና ምቕባላ ጥራይ ዘይኮነስ ከነፍቅራ ኣለና ምስ ኩሉ ናቱ። ካልእ እኮ የብልናን፣ እዚኣ ነብስና እያ ዘላትና። ነዚኣ እንድሕር ከነፍቅር ዘይክኢልና ንኻልእ ንህቦ ፍቕሪ ምሉእነት ክህልዎ ኣይክእልን እዩ። Thoughts are just thoughts. ሓሳባት ኣብ መወዳእታ ካልእ ነገር ኣይኮኑን፣ ሓሳባት ጥራይ እዮም። We have thousands of thoughts every day, of which approximately 70% is negative. ኩልና ደቂ ሰባት ኣፈጣጥራና ሓንጎልና ኣብ መዓልቲ ኣሽሓት ሓሳባት እዩ ዝሓስብ። ካብኣቶም ካቲ ዘሕዝን ከባቢ 70% ኔጌቲቭ ወይ ኣሉታዊ ኣተሓሳስባ እዩ። ስለምንታይ ከምዚ ኮይኑ ኢልና ክንሓትት ንኽእል ኢና። እዚ ግን ንኽንፈርህ፣ ንኽንጥንቀቕ፣ ንኽንነብር ሓንጎልና ኩሉ ግዜ እየ ዝብሎ። ሓንጎልና ክንፍጠር ከለና ንኽንሕጎስን ብሰላም ንኽንነብርን ኣይኮነን ዕላምኡ። ንኽንነብር እዩ። ንኽንነብር ተኾይና ዝተፈላለዩ ነገራት ዝኾኑን ዘይኮኑን ኣምሰ ከም ዝኸውን ይኽእል እዩ፣ እዚ ከም ዝኸውን ይኽእል እዩ፣ እዚ ከም ዝኸውን ይኽእል እዩ እናበለ ከጨንቐናን ከፍርሃናን ክፋል ናይ ስርሑ እዩ እሱ። እዚ ኸኣ ክቕጽል እዩ፣ ኣየቋርጽን እዩ። ብሓሳባት ይጽለል ኣለኹ፣ ሓሳባት ሓንጎለይ ጠጠው ምባል ኣቢኒ ዝብል ብዙሕ ሕቶ እዩ ዝመጸኒ። ሓንጎሉ ስርሑ እዩ ዝሰርሕ ዘሎ፣ ግዲ የብልኩምን። እንታይ ደኣ ምርጫ ዘለና ንሕና? Your thoughts can't necessarily be changed. ሓሳባትና ከቋርጽ ኣይኮነን። እንታይ ደኣ ክንገብር ዘለና? We must stop believing in them. ነቶም ሓሳባትና፣ እቶም ኔጌቲቭ፣ እቶም ኣሉታዊ ኣተሓሳስባና ምእማን ከነቋርጾ ክንክእል ኣለና። ኩሉ ዝመጸና ሓሳባት ኣብ ሓንጎልና ቅኑዕ ኣይኮነን። ኩሉ ነገር ከኣ ንጥቕምና ኣይኮነን። ነፍሲ ወከፍ ኣሉታዊ ኣተሓሳስባ ኣብ ሓንጎልካ ዝመጸካ ተተቐቢልካ ምስኡ ትሕምበይ ትብል ተኾይንካ፣ that's the problem. ኔጌቲቭ ወይ ሓደ ኣሉታዊ ኣተሓሳስባ ዘፍርሃካ፣ ዘጨንቐካ፣ ዘስቆርቁረካ ሓሳባት ኣብ ሓንጎልካ ዝመላለሰካ ተኾይኑ፣ ክመጽእ ንቡር ምዃኑ ውሰዶ እሞ ወይ ውሰድዮ። ሓሳብ ምዃኑ ግን ክትኣምኖ የብልካን። ከምኡ ክኸውን እዩ ዝብለካ ኣይከውን እዩ፣ ኣይትቀበሎ። ንሓንጎልካ ምስ መፀካ የቐንየለይ ስለቲ ሓሳብካ፣ ኣነ ግን ናተይ ርድኢት ኣለኒ ኢልካ ንሓንጎልካ ልዕሊኡ ክትሓልፍ ክትክእል ኣለካ። ስለዚ እቲ 10 ግዜ ዘምፃልካ ኣሉታዊ ኣተሓሳስባ ሓሳብ ጥራይ እምበር ምስ ኩንነት ዝተተሓሓዘ እዩ ኢልካ ኣይትእመኖ። Don't believe everything you think። ኩሉ ነገር ትሓስቦ ክትኣምነሉን ክትቅበሎን የብልካን የብልክን። ንሳ እያ እታ ምኽሪ። መብዛሕትኦም ሓሳባት ሓሳባት እዮም። ኩሉ ዝሓሰብናዮ እንተዝኸውን ነይሩ ኣይምሃለናን። ክንደይ ግዜ ክንቅተል ከም ንኽእል ክንደይ ግዜ ፈሪሕና ኢና ኣብ ህይወትና። ግን ሓሳባት ሓሳባት እዮም። ፅባሕ ንግሆ ካልእ እዩ። ስለዚ ኣብ ሓሳባትና ጅሆ ክንተሓዝ የብልናን፣ ከነፍቅድ እውን የብልናን። ቁፅሪ 5፣ you will face opposition። እዛ ክንቅበላ ክንክእል ኣለና። ኩሉ ግዜ ናብ ጉዕዞ ዓወት፣ ናብ ጉዕዞ ለውጢ፣ ናብ ጉዕዞ ምቕያር ክንብገስ ከለና ተፃብኦታት ናቹራል እዮም። ሰብ ክፃባኣና እዩ። ብዝተፈላለየ መንገዲ ተፃብኦ ክመፀና እዩ፣ ተቃውሞ ከጋጥመና እዩ። እንድሕር ከምኡ ዘየጋጢምና እቲ ንገብሮ ዘለና ለውጢ ኣገዳሲ ወይ ፀላዊ ኣይኮነን ማለት እዩ። ዓቢ ለውጢ ኣብ ህይወትካ ክትገብር ተጀሚርካ ግን ግድን እዩ ተፃብኦን ተቃውሞን ክመፀካ። ካበይ እዩ ከ ዝመፅእ? ካብ ፀላኢኻ ኣይኮነን ዝመፅእ። እቲ ዝገርም ካብ ኣዕሩኽትኻ፣ ካብ ፈተውትኻ፣ ካብ ገለ ቤተሰብ እውን ክኸውን ይኽእል፣ ካብ ቀረብትኻ፣ ካብኡ እዩ ዝመፅእ እቲ ተፃብኦ ወይ ተቃውሞ። ብዙሕ ግዜ እዚ ሕጂ ኣብዛ ኣነ ዝገብሮ ዘለኹ ትምህርቲ ብዙሕ ግዜ ዝመፀኒ ፊድባክ እዩ። ክቕየር ምስ ጀመርኩስ መሓዙተይ ኣዕሩኽተይ ከምዚ እናበሉ ክፀልውኒ ይፍትኑ ዝብል ትምህርቲ ይመፀኒ። It's natural። ከምኡ ብምግጣምኩም ክትሕጎሱ ኣለኩም ወይ ክትሕጎሳ ኣለኩም። ዋይ ትልወጡ ከም ዘለኹም ድሮ ተፈሊጡ ኣሎ ማለት እዩ። ንቡር እዩ። ክትቅየር ክትክእል ከለኻ ተፃብኦ ወይ ተቃውሞ ክመፀካ ንቡር እዩ። ብኸመይ ኣገባብ ከይመፅእ? መሳርሕትኻ እውን ክኾኑ ይኽእሉ። Friends, colleagues or even family members may start to put you down or make jokes። ስለዚ እቲ ናትካ ለውጢ ክላ እዝኻ ገለመለ እስኻ ኣበይ ክትበፅሕ ኢልዎ እዛ ገለመለ ስታ ኮንካ ወደይ ዘይኮን ትገብር እዚ ክላ ግደፎ እንዶ እዚ ግደፍዮ እንዶ ናበይ ክትበፅሒ ወይ እንታይ እንታይ ስቕ ኢልካ የጨንቐካ እቲ ባህርያታት ትገብሮ ትዛረቦስ የጨንቐካ። ዝተፈላለየ ዓይነት ሒዙ እዩ ዝመፅእ ከዳኽመካ ዝፍትን መንፈስ። ስለምንታይ ከ ከምኡ ይገብሩ? ስለምንታይ እቲ ካልኣይ ከ ክነስተውዕለሉ ኣለና። ብፍላይ ኣብ ባህልና ከም ዋዛ ኮይኑ እዩ ዝመፅእ። ንዋዘ ንምድኻም ሓደ ሰብ ክልወጥ ምስ ጀመረ እታ ዛያ ራእያ እባ በቃ መፅሓፍካ ሕጂ ኣለሚዳ በቃ ንመጀመርያ እዩ ኮይኑ እናተባሃለ መዋዘይ ይገብሩኻ፣ የዳኽሙኻ። ኢንዳይሬክትሊ እንታይ እዩ እዚ? ንስኻ እንድሕር ድኹም ሰብ ኮይንካ ካብቲ ምድኻም ንክትወፅእ ኢልካ ነቲ ፅቡቕ ባህሪ ጀሚርካዮ ዘለኻ ከተቋርፆ ክትፍትን ኢኻ። That's exactly what the target was። ዕላማ እውን ነቲ ዘለኻ ንክትገድፎ ናብቲ ንቡር ንክትምለስ እዩ። ስለምንታይ ከምኡ ይግበር? When you grow ንስኻ ክትዓቢ ከለኻ and they don't፣ እቶም ምሳኻ ዘለዉ ኣዕሩኽትኻ ድዮም ካልኦት ሰባትካ ንሳቶም ግን ጠጠው እንድሕር ኢሎም ኣለዉ፣ it means that they are behind and no one wants to be behind። እንድሕር ንስኺ ወይ ንስኻ ክትልወጥን ክትዓብን ክትቅየርን ጀሚርካ ኣውቶማቲካሊ እንታይ ማለት እዩ? እቶም ካልኦት ሰባት እቶም ምሳኻ ዝቐርቡ ዘለዉ ዝነበሩ ማለት እዩ ድሒሮም ኣሎ ማለት እዩ፣ ክሳብ ንሳቶም ዘይተለወጡ ማለት እዩ። ስለዚ ንስኻ ፍሪ ኢልካ ኣለኻ። ልክዕ ከምዘን እኽሊ ዘሪእካየን ሓንቲ ንበይና ሽው ኢላ ትዓቢ ከምኡ ኮይንካ ኣለኻ፣ ብስእሊ ስለ ዘይረአ እምበር። ስለዚ ንሳቶም ከዓ ድሒሮም ኣለዉ። ድሕረይ ክኸውን ዝደሊ ሰብ ከዓ የለን። ማንም ሰብሲ ድሕሪ ክምለስ ብድሕሪ ሰብ ክኸውን ኣይደልን እዩ። ስለዚ ብዝተኻለ መጠን ክስሕብ እዩ። እቲ ሓያል ንቕድሚት ክወይ ዝግብኦ፣ ዝበዝሐ ሰብ ግን ነቲ ቅድሚት ዘሎ ስሒቡ ንድሕሪት ክመልሶ ይመርፅ። ምክንያቱ ካብቲ ኮምፎርት ዞን ናቱ ካብቲ ዘለዎ ክቕየር ስለ ዘይደሊ ስለ ዘይመርፅ ነቲ ዝቕየር ዝልወጥ ዘሎ ሰብ ብዝተፈላለየ ጌርካ ናባኻ ከም ዝምለስ ትገብሮ። ትርሕቀና ኣለኻ እኮ፣ ካባና እኮ ትርሕቕ ኣለኻ፣ ምስቲ ናትና እኮ ትኸይድ የለኻን ትርከብ የለኻን። ዝተፈላለየ መልክዕ እዩ ዝሕዝ። So be careful፣ ክንግራህ የብልናን። Get rid of toxic beliefs፣ ሓደገኛታትን ሃሰይትን ዝኾኑ እምነታትን ኣተሓሳስባን ከነርሕቕ ክንእለ ክንጥንቀቕ ክንክእል ኣለና። እንታይ ካብኦም ሓደ the present is indicative of the future። እንታይ ማለት እዩ? ኣብ ሕጂ ኣብ ህይወትና ሽግር እንተለና፣ እዚ ሽግር እዚ ንመጻኢ እውን ከምኡ ክኸውን ኢልና ንሓስብ። ከነስተውዕል ክንክን ኣለና። ከምኡ ይኮነን። እዚ ዘለና ሽግር ናይ ግዜኡ እዩ። ጽባሕ ከምኡ ይኮነን። ኩሉ ግዜ ኣብዚ ሕጂ ዘሎ ንመጻኢ ክቕጽል ኣይኮነን። እዚ እንታይ ይገብረና ሕጂ? ካብቲ ንነብስና ክንህቦ ንኽእል ፍቕሪ ከም ንሃድም ይገብረና። ስለዚ ክንጥንቀቕ፣ ከነስተውዕል ክንክእል ኣለና። Being alone is not a problem. በይንኻ ምዃን ጌጋ ኣይኮነን፣ ጸገም ኣይኮነን፣ ሕማቕ ኣይኮነን። እዚኣ ክትርዳእና ክትክእል ኣሎ። ሰብ በይኑ ንኸይከውን እንታይ ዘይገብር ዘሎ ሎሚ? በይንኻ ምዃን ግን ሕማቕ ኣይኮነን። ገለ ግዜስ በይንና ከነጥፍእ ክንክእል ኣለና። ምኽንያቱ if you're not comfortable with you alone, how could you love yourself? ምስ ትፈትዎ ሰብሲ ግዜ ከተጥፍእ፣ ብሓደ ኮይንካ ግዜ ከተጥፍእ እንዲኻ ትደሊ ሓቀይ? ኩልናሲ ምስ ትፈትዎ ምስ ተፍቅሮ ሰብ ግዜ ከተጥፍእ ኢኻ ትደሊ። እንድሕሪ ምስ ነብስና በይንና ኮይንና ግዜ ከነጥፍእ ዘይንኽእል ኮይንና፣ ሓደ ምልክት እዩ እዚ ነብስና ምስ ነብስና ፍቕሪ ከም ዘይብልና፣ ካብ ነብስና እናሃደምና ከም ንነብር። መብዛሕትና ካብዚ ግዜ እዚ ናብ ካልእ ሰብ ኣብ ሰብ ዘለዎ እምበር ኣብ በይንና ኮይንና ፍቕርና ምስ ነብስና ክንገልጽ ቅሩባት ኣይኮናን ዘለና። እዚ ኢኻ እቲ ገበን ዘሎ፣ ጌጋ ዘሎ። ስለዚ ብዝተኻለና መጠን እንታይ ክንገብር ኣለና? ዝተወሰነ ግዜ ምስ ነብስና ደስ ኢሉና፣ ተገዲድና ዘይኮነስ ደስ ኢሉና በይንና ብሕትና ክንከውን ከዓ ክንክእል ኣለና። That's where ምስ ነብስኻ ከተዕልለሉ ትኽእል። ተኾነ ከም ፕላን እውን ግዜ ክህልወና ኣሎ። መወዳእታ ድማ taking it personal to what everyone does to you። ሰባት ዝኾነ ነገር ክብሉኻ ወይ ክገብሩኻ ከለዉ ፐርሰናል ጌርና ንወስዶ። በቃ ብንዓኻ ንምጉዳእ ወይ ብዕላማ ዝተገበረ ነገራት ብዝተፈላለየ መንገዲ ከጋጥሙ ይኽእሉ እዮም፣ ግን ትንተና ኣይትሃበሎም። ሓደ ሰብ ዝኾነ ነገር ክዛረብ ይኽእል እዩ። ናይ ግድን ኣይኮነን ንዓኻ ክሃሲ ኢሉ ኢልዎ። ወይ ንሱ ስለምንታይ ከምኡ ኢሎ ብዘይገድስ ቀጥታ ነቲ ዝበሎ ምስ ህይወትካ ኣይትሓዋውሶ፣ ፐርሰናል ኣይትግበሮ። ሓደ ሓደ ግዜ ብጣዕሚ ረቀቕቲ ኮይንና ዝተባህለት ነገር ንዓና ትምልከት ኮይኑ ይስምዓና። ዝተዘርበ ነገር ንዓና ንኽውቀስ ኢሉ ዝተገበረ ይመስለና። እዚ ኸዓ ጌጋ እዩ። ክንጥንቀቕ ክንክእል ኣለና ካብዚ እውን። ስለዚ ኣብ መወዳእታ ፍቕሪ ናይ ነብስና ክህልወና እንተኾይኑ ቀዳማይ ነብስና ምፍቃር ከም ንቡርን ቅኑዕን ጌርና ክንቅበሎን ክንፈትዎን ክንፈልጦን ኣለና። ምኽንያቱ ካልእ እኮ የብልናን፣ እዛ ነብስና እያ ዘላትና። ስለዚ ኩሉ ግዜ ንነብስና ከነፍቅራ ክንክእል ኣለና። ክነፍቅራ ከለና ክንሰምዓ ኣለና። ቀዳማይ ክንጽን ኢልና ክንሰምዓን ክንርድኣን ክንክእል ኣለና። ካልኣይ ነብስና ምፍቃር ማለት ጸጽቡቑ ነቲ ንኻልኦት ክንገብሮ፣ ንኻልኦት ሰባት ንፈትዎም ሰባት ክንገብሮ እንደሊ ልክዕ ንዑ ግምጥል ኣቢልና ነብስና ክንገብራ ኣለና። እሱ እዩ ፍቕሪ ዝበሃል፣ ብኣፍ ጥራይ ኣይኮነን ብግብሪ። ጸጽቡቑ ነዊሕ ክትነብር፣ ብጥዑይ ህይወት፣ ሕጉስ ህይወት ክትነብር ኩሉ ጸጽቡቑ ክንገብረላ ክንክእል ኣለና። ፍቕሪ ድማ ኣብኡ እዩ ዘሎ። ፋይናሊ ንውሽጥና ድማ ውሽጥና ኣቲና ነቲ ኩሉ ዘሎ ጸገማትና፣ እቲ ሕቡእ ክፋል ናይ ህይወትና ኩሉ ፍሒርና ተመራሚርና ንርከቦ እሞ ኩሉ ኸዓ ከምቲ ንትፈትዎም ሰባት ምስ ኩሉ ገበናቶም ይቕረ ንብለሎም፣ ይቕረ ንበለላ፣ ንሕቆፋ፣ ንነብስና ንፍተዋ፣ ንቀበላ። እሱ እዩ ድማ እቲ ምስጢር። ኣሉታዊ ኣተሓሳስባ ክመፁና ይኽእሉ ድዮም? ኦፍ ኮርስ ተፈጥራዊ እዩ። ግን ኩሉ ዝመፀና ኣሉታዊ ኣተሓሳስባ ክንቅበሎን ክንኣምነሉን የብልናን። ሓሳብ ምዃኑ ፈሊጥና ከም ሓሳብ ንሕለፎ። ኣብ መወዳእታ ድማ ተፃብኦታት ካብ ካልኦት ክመፁና ከለዉ ከም ንቡር ክንወስዶ ኣለና። ብርግፅ ክንዓቢ ከለና ናይ ብርግፅ ነዊሕ ዝቐፀለ ዕቤት ክንገብር ተኾይንና ምስቶም ቀደም ዝነበሩ መሓዙት ወይ ኣዕሩኽ ክንቅፅል ከቢድ እዩ ዝኸውን። እንታይ ይብል ነይሩ ቲም ፌሪስ? ንሕና፣ ንስኻ ወይ ንስኺ ኣቨሬጅ ናይቶም ሓሙሽተ ዝበዝሐ ግዜኻ ምስኦም ተጥፍእ ናቶም ኣቨሬጅ ኢኻ ትኸውን። ደረጃ ትምህርትኻ፣ ደረጃ ቁጠባኻ፣ ደረጃ ዕቤትካ፣ ስራሕካ፣ ኩሉ ነገርካ ኣቨሬጅ ናይቶም ሓሙሽተ ሰባት ዝበዝሐ ግዜ ምስኦም ተጥፍእ ኢኻ ትኸውን። እንታይ ማለት እዩ? ክትዓቢ እንድሕር ኮይንካ ዝዓብዩ ሰባት ክትረክብ ክትክእል ኣለካ። እንተዘየለ ኩሉ ግዜ ኣብ the same circle ኢኻ ክትነብር። ስለዚ ከነስተውዕል ክንክእል ኣለና። እምበኣር ኣብ መወዳእታ ክፋል ናይ ቪድዮ በፂሕና ኣለና። ናይ ሎሚ ትምህርቲ ንኩሉ ሰብ ከነፍቅርን ፍቕሪ ክንልግስን ፍቕሪ ክንህብን ኣብ ሓዳርና ድዩ ኣብ ስድራና ድዩ ምስ ኣሕዋትና ድዩ ምስ ኣዕሩኽትና ምስ ኩሉ ፍቕሪ ክንህብ ተኾይንና ቅድም ነብስና ከነፍቅራን ክንሓልየላን ግዜ ክንህባን ክንሰምዓን ፅን ክንብላን ኣለና። እዚኣ እታ መደምደምታ። ንኻልእ ዘፍቅር ዘለዎ እዩ ዝህብ። ዘይብሉ ኣይህብን እዩ። ዘይብልካ ካበይ ክትህብ? ቅድም ክህልወካ ኣለዎ ክትሕግዝ ክትህብ ተኾይንካ። ክህልወካ ተኾይኑ ከዓ እዚ ንብሎ ዘለና ቀስ ኢልና ከነተግብሮ ክንፍትን ክንክእል ኣለና። ንነፍስና ፅቡቕ ንሃባ፣ ፅቡቕ እንተመሊኣ ከዓ ፅቡቕ ነገር ክንህብን ክንልግስን ክንሕግዝን ንኽእል። እቶም ንመጀመርያ ኣብዚ ናትና ትምህርቲ ትመፁ ዘለኹም ሽመይ ጆርጆ ይበሃል። እዚ ቻነል እዚ ትምህርቲ ናተይ ቀጥታ ቀንዲ ኣተኩሮ ናቱ ኣተሓሳስባና ምቕያር፣ ርድኢትና ብዛዕባ ነገራት ንምዕባይ፣ ርድኢትናን ኣተሓሳስባናን ብምዕባይ ድማ ህይወትና ክልወጥን ክዓቢ ንኽእል፣ ብቁጠባ፣ ብስራሕ፣ ብኩሉ ነገር ክንዓቢ ንኽእል። ስለዚ ነፍሲ ወከፍና እንተዓቢና ድማ ሓደ ብቁዕን ፅቡቕን ሕብረተሰብ ክንደቕ ይኽእል እዩ ኢለ ስለ ዝኣምን ንኩሉ ፅቡቕ ነገር ክምህረና ዝኽእል፣ ካብ ሕማቕ ነገር ከድሕነና ዝኽእል ዝበልክዎ ትምህርቲ እየ ዝቕርብ። ከምኡ እውን ፕራይቨት ክላስስ ድማ ኣለኒ። እቶም ብውልቂ ውሽጢ ኣቲና ክንዓቢ ንደሊ ኢና፣ ቁጠባዊ ዕቤት፣ ናይ ቢዝነስ ዕቤት ክንገብር ንደሊ ኢና ትብሉ እውን ቀሪብኩም ናይ ፕራይቨት ክላስ ኣለኒ ክትሓቱኒ ትኽእሉ ኢኹም። ኣብ ጂድራር እንድሕር ኣቲኹም ኣብ ቻነለይ ሳብስክራይብ እንተጌርኩም ብዙሕ መሃሪ ጠቓሚ ዝኾነ ትምህርቲ ህይወትና ብርግፅ ክልውጥ ዝኽእል ትምህርቲ ኣሎ። እቶም ካብኡ ዝበለፀ ትደልዩ፣ ካብኡ ዝለዓለ ፕራክቲካል ብተግባር ክገብሩ ትደልዩ ድማ ኣብ ፌስቡክ ኣብ ጆርጆ ድራር ኣቲኹም ሽምኩምን ትቕመጡሉ ዓድን ክትመሃርዎ ትደልዩ ዓውድን እንድሕር ሓቲትኩምኒ ቀስ ኢለ ክምለሰኩም እየ። ከምኡውን ኣብ ኢሜይል እቶም ወትሩ ነዚ ትምህርቲ ተኸታቲልኩም ኣብ ግብሪ ተተግብርዎ ዘለኹም ብጣዕሚ እዩ ደስ ዝብለኒ። ቀጽልዎ ፕሊስ፣ ኣይተቋርጽዎ። ኣነ ኸዓ ኣይከቋርጾን እየ። ኩልና ድማ እቲ ዝበለጸ ዕቤት መዓልታዊ ሓንቲ ስጉምቲ እናኸድና ናብቲ ዝበለጸ መጻኢ ክንበጽሕ ኢና። እቶም ኮሜንት እናጸሓፍኩም ለውጢ ናትኩምን እቲ ናትኩም ድሌታትን ባህግታትን ነቐፌታን ትህቡኒ ድማ ክብረት ይሃበለይ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ሓጺር ግዜ ክሳብ ንራኸብ ደሓን ኩኑ። ቻው።